ኣብ ንኡስ ዞባ እምኒ ሓይሊ ትሕቲ ዲጋታት ዝባን ሰብዖን ሓርነትን ዝርከብ 70 ሄክታር መሬት ብነጠብጣባዊ ኣገባብ መስኖ ንምልማዕ ሓያል ስራሕ ይካየድ ከም ዘሎ ኣካያዲ ስራሕ ኩባንያ ህንጻ ጋሽ ሰቲት ኣቶ ተስፋልደት ተስፋዮሃንስ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ተስፋልደት ድሮ ኣድላይ ምድልዳል መሬት ከም እተኻየደን ምግጥጣም መሳርሒታት ከም እተጀመረን ብምሕባር፣ ዛጊት 80 ሚእታዊት ናይቲ ስራሕ ተዛዚሙ ከም ዘሎ፣ እቲ ተሪፉ ዘሎ ድማ ኣብ ዝሓጸረ ግዜ ተዛዚሙ ንኣልማዕቲ ክርከብ ምዃኑ ኣብሪሁ። መንእሰይ መሓመድ ሓጎስን ኣቶ ዓብደልኻልቕ መሓመድ ዜንን ዲጋ ዝባን ሰብዖ ካብ ትስራሕ ነዊሕ ዓመታት ገይራ ክተብቅዕ፣ ከምቲ ዝድለ ኣብ ልምዓት ክጥቀሙላ ከም ዘይጸንሑ ጠቒሶም፣ ኣብዚ እዋን እዚ ብዝተኣታቶ ዘሎ ነጠብጣባዊ መስኖ ግን ኣብ ሕርሻዊ ልምዓት ብምንጣፍ ደረጃ መነባብሮኦም ንምምሕያሽ ክጽዕሩ ምዃኖም ኣረጋጊጾም። ኣቶ ስራጅ ዓብደልዋስዕ ብወገኑ፣ ዲጋ ዝባን ሰብዖ ካብ ዝስተ ማይ ሰብን ጥሪትን ሓሊፎም ንሕርሻዊ ልምዓት ክጥቀሙላ ከም ዘይጸንሑ፣ ኣብ መጻኢ ግን በቲ ተዋዲዱ ዘሎ ዘመናዊ ኣገባብ መስኖ ሕርሻዊ ንጥፈታት ብምድንፋዕ እቶቶም ንምኽዕባት ክጽዕሩ ምዃኖም ገሊጹ። ነቲ ስራሕ ዝከታተል ዘሎ መሃንዲስ ዘሚካኤል ጸጋይ ድማ፣ ጎኒ ጎኒ እቲ ዝዋደድ ዘሎ ትሕተ ቅርጺ ንኣጠቓቕማ ናይቲ ዘመናዊ መስኖ ዝምልከት ስልጠና ን75 ሓረስቶት ከም እተዋህበ ብምግላጽ፣ ኣብ ትሕቲ ዲጋ ዝባን ሰብዖ 30 ሄክታር፣ ኣብ ትሕቲ ዲጋ ሓርነት ድማ 40 ሄክታር ንምልምዑ ተዳልዩ ምህላዉ ኣብሪሁ። ኣብ ንኡስ ዞባ እምኒ ሓይሊ 11 ዲጋታትን 10 ራህያታትን ክህልዋ እንከለዋ፣ ዲጋ ድርኮ ኣቐዲሙ ብዝተኣታተወ ነጠብጣባዊ ሕርሻ ኣብ ዓመት ሰለስተ ግዜ ብምልማዕ፣ ኣብ ምዕባይ ሕርሻዊ ምህርቲ ልዑል ኣስተዋጽኦ ትገብር ከም ዘላ ሰነዳት ሚኒስትሪ ሕርሻ ጨንፈር እቲ ንኡስ ዞባ የመልክት።